አንጎላ ዝብል ቃል በቋንቋ እብራይስጥ ኮይኑ ዶንጎላ ማለት እዩ። ነፍሱ ይምሓሮ ማርቲን ጋላክሲ ዝበሃል ዓርኪ እዩ ዘውፅዋ ዛሱ። ኣብ ኣፍሪቃን ገንዘብ ሒዝካን ርእስኻ ካብ ምሕር ፅበት ናብ ወረቐት ገጹ እንዲ ዝፀሪ እንትርፎ ቁፅርታት ካልኣይ ትፈልጥን ኢኻ። ክንደይ ዕድሜ ካኢልካዮስ 50 ቅርሺ ይብለካ ይኣኽ ዋ ብፍላይ እዞም ነዊሕ ዝገበርኩም ኣብ ኣንጎላ ትካላት ዝኸፈትኩም ዝኾነ ናትና ንብሎ ነገር ዝሓዝኩም ማለት እዩ ነቶም ሓደሽቲ ኤርትራውያን ካብ ኣዲስ ኣበባ ካብ ካምፓላ ዝመፁ ኣብ ትሕቲኹም ተቆፂሮም ስለ ዝሰርሑ ከም ጊላኹም ኢኹም ትርእዎም። ስለዚ ብገንዘብ ሰብ ኣይግዛእን እዩ። ብገንዘብ ተደሊኻ ኪድ ግርምብያለ ሰናፍጭ ፈርኔሎ ድስቲ ግዛእ። ብገንዘብ ግን ሰብ ኣይግዛእን እዩ። ስለዚ እዛ መልእኽቲ እዚኣ ናብቶም ኣብ ኣንጎላ ነዊሕ ዝገበሩ ናብኦም ኣብ ፅሑለይ እቶም ሼር ትገብሩ ሰባት ማለት እዩ ዋ ሓግዙና ኣባ ዶንጎላ እባ ኣንጎላ